ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሑ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ኣብ ኢድካ ጨቢጥካ፣ ተጋዳላይ ድብሉኻስ ታይ እዩ ፍጥረትካ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሑ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ኣብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካ? ከም ደቂ ኣራዊት መሮርካ ትቕመጥ፣ ልዕሊ 20 ዓመት ብረትካ ትሕንገጥ። መንኮበይ ረብሪቡ ወፂኡካ ኣይፈልጥን፣ ከም ትዕወት ታምን ብልሕኻ ኣይጎድልን፣ ከም ትዕወት ታምን ብልሕኻ ኣይጎድልን፣ ከም ትዕወት ታምን ብልሕኻ ኣይጎድልን። ቤተክርስትያን ይብለኒ። ቤተክርስትያን ኣብ ምንታይ ክንገብር ንሕና? ቤተክርስትያን እዚ ኣብዚ ኢና ንፃወት ገለ። እምባ፣ ሕጂ ትፈልጥ ኢኻ ንስኻ፣ ቤተክርስትያን፣ መስጊድ፣ ገለ ገለ ብዓድና ሲ ክብሪ እንታይ ገለ ነብሶም ዝኸኣሉ። እዚ ነብሰይ ሲ ክቋፀሮ ኣይከኣልኩን። ደጋ ብሰልካ ገለ። እሞ እዚ መፅሓፍ ቅዱስ ለጊሱ ሕጂ ንሕና ኢና ክንዲብ? ኦይ። ከምኡ እንድዩ። እንታይ ደኣ እዩ፣ ቅድሚ ኢልካ ትወፅእ ኢኻ ገለ ምሻሎ፣ ክስታይ ኮይኑ ንዓይ። ያው ጭንቀት። ጀሚርና ግን እቲ ጓይላ ሓንሳብ እሱ ካልእ ደርፍ፣ ኣነ ካልእ የድብል፣ ርስዖ፣ ንዕኡ መልሲ ይበል ገለ። ኖ፣ ኖ፣ ከምኡ ኢኻ እዩ፣ ከምኡ እዩ እኳ ኢልኒ። ከምኡ እዩ ሰብ ዝፃወቶ፣ እዚ ከምኡ እዩ፣ ኣብ ሲስተም ክትኣቱ ኢኻ ኢልኒ። ኣብ ሲስተም ዶ ብሕሰም? እዚ ደኣ ኣብ ሲስተም ዶ ኣብ ሕሰም? ኣብ ሕሰም፣ እዚ ደኣ ኣብ ሕሰም ኢኻ እትንበር፣ ኣብ ሲስተም ዶ እንታይ? ግን ፃዊት በቃ፣ ፃዊትና ገለ ግን፣ ፅቡቅ ኣይነበረን ርእሰይ ማለት እዩ። በቃ፣ እንታይ ዓይነት ዓዲ እዩ ሕጂ፣ እቲ ኣብ ገዛኻ ዘሎ ህይወት ሽዑ መፀካ ገለ ምሻለ ገለ ሽዑ ንምንታይ መፅእ ኣብዚ ዓዲ ዓይነት ገለ ኣብ ፀሎት ዘይብሉ ዓዲ ገለ ስኢካ ገለ። ኣሲ እንድሕር ኣብ ቤተክርስትያን ትፃወት ኮይንካ፣ እንድሕር ኣብ መስጊድ ትፃወት ኮይንካስ፣ ካብ ፀሎት የብሉን። እወ፣ ተወዲኡ እዩ፣ ያው። ግን ካብቲ ብሓፈሽኡ ናትካ ደርፊ ልክዕ ናይ ገዛእ ርእሶም ሕላገት ኣለዎም፣ ዛንታ ኣለዎም፣ ጣዕሚ ኣለዎም፣ ስእሊ ኣለዎም፣ ምሽ ኣለካ? ንነፍሲ ወከፍ ሰብ ክንደይ ግዜ ብዛዕባ እዛ ደርፊ ኣነ ተዛሪበካ ኣለኹ። ብዙሕ ግዜ፣ ብዙሕ ግዜ ሲና። እወ፣ ትገርም እያ። ናይ ገዛእ ርእሳ ፊልም እያ፣ ኖ? ዝኾነ ኣብ ደቂ ኣንስትዮ እውን ይፈትዋ እየን ማለት እዩ። ኣብ ጸሎት ዘይብሉ ዝብልወን ንቐደም ንዕአን ማለት እየ። እወ፣ ብዙሕ ወለ ዛረባን እየን ከማን ኣዋልድ፣ ምሻ ኣሎ፣ ዋላ ኣወዳት ዝዛረቡን ኣለዉ፣ ገለ ምስ ሓዳሮም ተፈላለዮም ዝነበሩ፣ ንዑ ተሳዲዶም ተዓረቑ፣ ገለ መለ፣ ንዕኡ ነዚ ካልእ ተትፈልጥ ዝብል፣ ገለ ሓንቲ ጓል ከማን ተዕልል ነይራ ብቐዳማይ ገለ። እወ፣ ነዚ ዓለም ክብል ገለ ኢለ ምስ ሰብኣየይ ተዓሪቐ በዛ ደርፊ ገለ ኢለ ዕለት እወ፣ ነቲ ቆልዓ ክብል። እወ። ኣብኡ ከለኻ እስከ ንገረኒ ወዲ ኢሳቅ፣ ኣቦ ስለ ዝኾንካ ገለ፣ ብዙሕ ተመክሮ ስለ ዘለካ ገለ፣ እንታይ እዩ፣ እንታይ ትገልጾ እዚ ከምኡታት? ነቲ ቆልዓ እንታይ ኢኻ ትብሎም ንከምኦም ዓይነት ከምኡ ዘጋጥሞም ሰባት? እወ፣ ሕጂ እንታይ ይመስለካ፣ ኣነ ክጽሕፍ ከለኹ፣ ስእሊ ክጽሕፍ ከለኹ፣ ዜማ ክጽሕፍ ከለኹ፣ መጀመርታ ደቐምጦም ነገራት ኣለዉኒ፣ ምሻ ኣሎ። እዚ ኣብ ኣእምሮይ ኣለዉኒ ደቐመጡ። እቶም ደቐመጡ ከዓ እቶም ድሕረይ ዘለዉ መንእሰያት ማለት እዩ። እቶም በቲ ኣነ ዝሓለፍክዎ ክሓልፉ ይደልን። እቲ ኣነ ዝረኸብክዎ መከራ ወይ እቲ ኣነ ዝኾንክዎ ህይወት ገለ ክኾንዎ ይደልን። ንዕኦም እንዳሓሰብኩ ነቲ ህይወት ዘሎ እናምፀኹ ገለ እየ ክፅሕፎ ምሻ ኣሎ። ሕጂ ኣብ ህይወት ከጋጥም ዝኽእል ነገር ስለ ዝኾነ ከመይ ጌርካ ከምዚ ኢልካ ተዛሪብካ እዩ ክተርፍ እዩ ኢልካ ዘይሕሰብ እዩ ማለት እየ ባህሪ። ግን ከምኡ ኢለ እየ ዝሓስብ ኣነ። ከምዚ እቲ ብድሕረይ ዘሎ ወለዶ ድዩ ገለ ገለሲ ክረኽቦ ይደሊ እንተ ኣነ ዝረኸብክዎ። ናብ ከምኡ ክወድቕ የብሉን ማለት እዩ። እስከ ንኺድ፣ ፍኹስ ክብለና ከዓ። ከም ቴኒስ እንዳተፃወትናሉ ክንከይድ። እስከ ድሕሪኣ ዝሰራሕካያ ኣብዚ መወዳእታ ግዜያት፣ ኣብዚ ቀረባ ግዜ ማለት እየ፣ ኣብ ዩቱብ ዝወፀት እስከ ብኽራርካ ምፅያ ባዕልኻ ንገረኒ። እስከ ክንኣቱ ብኸምኡ እዩ ዝሓሸ ናትካ እያ። ብኸምኡ እዩ ዝሓይሽ እቲ ኣንቲ ተትፈልጢ ዓቐን ድርዒ ልበይ፣ ታቦት ልቢ ንወ ምዃንኪ ጽላለይ። ኣንቲ ተትርኢ ንብዓተይ ክፋኖ ኣይሓልየሉ ከማን የዕንተይ ከይስእኖ። ኣብ ጽምዋ በይነይ ዝኾነሉ፣ ኣብቲ ልቕሶይ በጻሕቲ ዘይብሉ፣ ኣብቲ በይነይ ዳስ ሓዘን ስእሎ፣ ኣብቲ ልበይ ነጸላ ዝሰቕሎ፣ ተትፈልጢ ድሕሬኺ ዝኾኖ። ዋላ ተትፈልጥ ኣነ ስኻ ደድሕሪ እዚ ትደርፎ ዝኾኖ ኣነ ንባዕለይ። እዚ ሕጂ ሲ፣ እቲ ሜሎዲ እዩ፣ ዋላ እቲ ቃላት ሓቢቢ፣ ከመይ ኢኻ ሕጂ ከም ዝተጋማድዖ ኢኻ ምሽ? ንዓኻ ርድእካ እዩ። እንዳ ሓዘን ክስእል ጸኒሐ ኣነ፣ ግን እቲ እንዳ ሓዘን ዝሞተ ሰብ ኣይኮንኩን ክበጽሕ ጸኒሐ። ተረዲእካኒ? እቲ ብፍቕሪ ዝብጽሑ ብዙሓት ምሽ ሓቀይ? ብዙሓት ኣለዉ። በይኖም ኮይኖም ከየውጽዎ እንዳነብዑ ዝነብሩ ሓቀኛታት ኣፍቀርቲ ወይ ኣፍቃሪ ብሓፈሽኡ ዝኾነ። ብዙሕ ነገር። ሕጂ ሲ እንታይ ክስእል ጸኒሐ ሲ መዓት ሰብ ክቐብር ጸኒሑ። ናብኡ እዩ እቲ ናትካ ስእሊ። ኖ፣ ክቐብር ግን ኣይኮነን፣ ከምኡ እዩ ክረኣየኒ ጸኒሑ። እሱ እቲ ሓዘን ኣምጺእኻ። ንኺድ፣ ብግጥሚ እስከ ብኣፍካ በለለይ። እቶም ቃላት ካበይ ኢኻ ኣምጺእኻ? ከሺንካ ምስ ዜማ ተተሓሕዞም ሓቢቢ። ኣብኡ እዩ እቲ ናትካ ብልጫኻ። እቶም ቃላት፣ እታ ግጥሚ እንታይ እያ ትብል መስለካ? ኣንቲ ተትፈልጢ ዓቐን ድርዒ ልበይ፣ ታቦት ልቢ ምዃንኪ ጽላለይ። ጠጠው። ታቦት ናበይ ኣምጺኻያ? ታቦት ካብ ሓደ ናይ ቅዱስ ቦታ ኢኻ ኣምጺኻ ምስ ልቢ ኣሲርካያ። ቀጽል። እዚ እየ ትብለካ ዘለኹ እቲ ሓይሊ ናትካ። ኣንቲ ተትርኢ ንብዓተይ ክፋኖ፣ ኣይሓልየሉን ከማን የዒንተይ ከይስእኖ እዩ። ተወዲኣ። ሕጂ ሰብ ክበኪ ከሎ ዓይኒ ዘዕውር ኮይኑ ኣይስምዖን እዩ። ተረዲኻ? ከመይ ኢኻ ነቲ ስምዒት ትገልጾ? ንክገልጸልካ ኢለ ንዓናይ ሓይሊ ንቐጽል። በለን ንክነግረካ። ኣብ ጽምዋ በይነይ ዝኾነሉ፣ ኣብቲ ልቕሶይ በጻሕቲ ዘይብሉ፣ ኣብቲ በይነይ ዳስ ሓዘን ስእሎ፣ ኣብቲ ልበይ ነጸላ ዝሰቕሎ፣ ተትፈልጢ ድሕሬኺ ዝኾኖ። ሰብ ኣብ ሓዘን ሲ። እሞ እሱ እንደ ገሪምኒ። ቀጽለለይ። ሰብ ስብዚ እዩ ዝሓዝን ዶ፣ ግን ኣብ ልቢ እቲኻዮ፣ እቲ ርቀት ካበይ ይመጽእ? እስከ ንገረኒ ሕጂ። ካበይ ኢኻ ነታ ሓዘን ኣብ ልቢ ከመይ ኢኻ ኣሳሲርካዮም? እስከ ግለጸለይ ወዲ ኢሳቅ። ሕጂ ከምዚ ክስታይ እንድዩ፣ ከምዚ ያሲን ሓወይ፣ ሓደ ሰብሲ እንታይ ክትብሎ ደሊኻ ኣለኻ? ገለ ብኣኻስ ይፈልጥ ዶ ኸውን እቲ ቃንዛኻ? ገለ እንድዒ ምሻለ ከምዚ ንኣብነት ኣሎ ኣብዚ ዓዲ እንዳ ድኳን ኣቲኻ እንድሕር ከይከፈልካ ከድካ እቲ ገዛ ሕብር ጤጤ ገለ ሽብላል ገለ። ንስኻ ክዛረብ ከለኻ ድዩ ወይ ማዕረ ክንደይ ከምኡ ኣብ ከምኡ ኣለኻ ኣብቲ ሰብ ገለ ኣለኻ ግን ከምዚ ድሕብር ነገር ተዝህሉ ገለ በቃ ከምኡ ዓይነት ደርፊ እዩ እዚ ምሻለካ ከምኡ ዓይነት ማለት ሲ ኣብ ጽምዋ በይነይ ዝኾነሉ እንተትፈልጥ ነይራሳ ኣነ ከምኡ ምዃነይ በይነይ ድሓዝን ማሲ በጻሕቲ የብለይን በይነይ ድሓዝን ነጸላይ ኣብዚ ኮንኩ ንገብሮ ኣብ ልበይ ዝሰቕሎ። እሞ እሱ እኮ እዩ እቲ ብርታዕኻ። ከም ዝበልናዮ ኣርት ኢልና ዝገለጽናዮ ሓደ እሱ እዩ። ግን ኩሉ ሰብ ከምኡ ክደርፍ እሰርሕ እዩ። ግን እቲ ናትካ ኩሉ ሻዕ ዕልለካ ስለ ዝኾንኩ እየ። ግን እቲ ተዓዛባይ ኣስፊሑ ዓሚቑ ክርእዮ ማለት እየ። ሕጅስ ኣብዚ ኣብ ስደት ገለ ብዙሕ ግዜ መርድእ ከይደ እየ። ባህሊ እዩ ኖ ተረዲኻ? እቲ ባህሊ ስለ ዘሎ መርድእ ዝነግር ነጸላ ከዓ ኣትሒዝካ ኢኻ ትኣቱ ኖ ሽዑ ድርቢ የብለሉ ምሽ ሓቂ? እሱስ ከመይ ጌርካ ኢኻ ናብ ልቢ እዩ እቲ ናትካ ብቕዓት ንልብኻ ስቕ ኢልካሉ እሞ እሱ እየ ክብለካ ደልየ ማለት እዩ። ከምቲ ኩሉ ሻዕ ትፈልጦ ኣድኒቐካ እየ ኣነ መቸም። ብኣኻ ከመይ ኣነ እስከ ንገሮም ባዕልኻ ከመይ ኣነ እንታይ ይብለካ ቴሌፎን ደው ኢለ? ኩሉ ግዜ ኩሉ ግዜ እንታይ ይብለካ? ትብለኒ ናትካ ነገር ክነግረካ እየ። ናትካ ነገር ማለት እንታይ ይመስልካ? መልሰኒ ወይ ድማ መልሰለይ ጎዲኻዮ ውሽተይ። ተኺኢልካ ምለሰኒ ወይ ድማ ምለሰለይ ወዲኻዮ ዓቕለይ። ንባዕሎም ልቢ እዮም እቶም ትዛረቦም ንስኻ። ኣብ በይነይ ስለ ዝኾነ ሰብ ዘይሰምዐሉ ገለ ኮይኑ እምበር ትዛረበኒ ንዓይ ስኻሲ ንባዕለይ ቃንዛ እዩ ዝገብረለይ ንዓይ። ምሻሎ እቲ ደው ኢልካ ዘዕልለኒ ንዓይ ከምዚ እዮም እኮ፣ ከምዚ እኳ እዩ። ኣነስ ተቐንዚየ እየ ዝነብር። ክሰምዖም ከለኹ እኮ ቃንዛ ኣለኒ ገለ ክትብለኒ ከላ ገለ እወ፣ ከምዚ ተተውፅኦም ቃላት ገለ ከኣ ኣለዉ ገለ። እዚ ዝገልጾ ዘለኹ ማለት እዩ። ሕጂ ናብኡ ከለኹ ተሓሒዘ ክኣትወካ ካብተን ደርፊ ውፅእ ክንብል እንታይ ከምፅእ ደልየ ኣብዚ ግዜ እዚ ዋድሕ ምሽ ሓቂ ኣነ ንስኻን ወዲ ኢሳቕ ንገንዘብ ኣይኮንካን ትሰርሕ፣ ንፈሎወርስ ኣይኮንካን ትሰርሕ። ግን ሕጂ እቲ ሚዛን ኮይኑ ዘሎ ሕጂ ወዲ ኢሳቕ ብምሉእ ሰብ ፈልጠካ ብጀካ ካብቶም ውሑዳት ከየጋጊ ከየጋንን ምሳይ ስለ ዘለኻ ወዲ ኢሳቕ ጥራይ ዘመናዊ ዝሰርሕ ምሽ ከምኡ እዮም ዝብሉ ማለት እዩ እቲ ኦዲየንስ። ሕጂ ኣብ መንጎ ፈሎወርስን ኣብ መንጎ ጥበብን እንታይ ኢኻ ትገልፆ? ማለትሲ ናትካ ቪድዮታት ዝኣቱ ክንደይ በፂሓ ኣላ ዝለዓለት ናትካ ቪድዮ ንስኻ ትሰርሖ እዚ ንዕለሉ እዚ ዘቐንዙ? ዋይ ኣነ ከዓ ገርመካ ከዓ ከምዚ ናይ ክንደይ በፂሓ እንታይ በፂሓ ገለ ኣይትግደሱ ግን ውሑድ እዩ ማለት እዩ፣ ርዱእ ነገር እዩ። ከምቲ ብዙሕ ሚልዮናት ገለ ዝዛረበሉ ይኮን። እስከ ኣብ መንጎ ሚልዮናት ቁፅሪ ምርኣይን ኣብ መንጎ እዞም ነዕልለሎም ዘለና ናይ ቃንዛ ሰብ ዝገልፁን እንታይ ይፍልል እዩ? ከመይ ኢኻ ትሪኦ ወዲ ኢሳቕ ዓርከ? ሕጂ እንታይ ኢለካ ምስለካ ኣብቲ መጀመርታ ክንጅምር ከለና ኣነ ኣብ መፅናዕቲ እየ ነይረ ማሲ ንበዓል ማቴዎስ ንበዓል ፊሽ ንበዓል እምቤርቶ ንኩሎም ማለት ንበዓል ሚካኤል ተኽለ ንኩሎም ነዚኦም ንበዓል ኣቶይ የፅንዕ ነይረ ንዕኦም ካብኣቶም። ሕጂ ከፅንዕ ከለኹ ዋላ እቲ ህይወቶም እየ ዘፅንዖ ነይረ ምሻለካ ጥበብሲ ናይ ረብሓ ከም ደይኮነ ናይ ልቢ ምዃኑ ናይ ውሽጢ ምዃኑ ገለመለ ኩሉ ነገር እየ ወሪሰ ካብኦም ምሻለ ብዙሕ ነገር እየ ወሪሰ ካብኦም ምሻለካ። ኣነ ብሰልዲ ይሰርሕኒ ኣብዚ ብሰልሲ ብሰልዲ ይድረፍ እዩ ገለ ዋላ ሓንቲ ብዙሕ ክስታይ ኣይኮንኩን ምሻለ ከምኡ ኣይኮንኩን ገለ ኣነ ንስምዒት እየ ዝድርፍ ማለት እዩ። እው ናይ ስምዒት እንዲኻ ግን ሕጂ ካብ ናትካ ውፃእ ኣቢለ ክሪኦ ደርፍታትካ ትፈልጦም ኢኻ ዓፅምን ስጋን እዮም ምሽ ክልቲኡ ኣለዎም ናትካ ተረዲኻኒ ኣለኻ? ፍትስ ኢልና ከምኡ እዩ እዚ ኩሉ ሰብ ዝፈልጦ እዩ። ሕጂ እውን ክፅሕፉልካ እዮም ኮመንት እቶም ዝርእይዎ እውን ከምኡ እዮም ወዲ ኢሳቕ ይብሉኻ እዮም። ዛንታ ኣለዎ ልክዕ ከምዚ ቪድዮ ዝሰደደልና ኣብ ገገዝኦም ከይዶም ዘልቅስሉ ገሊኦም ዝፀናንዕሉ እዮም ደርፍታትካ። ግን ከም ዝበልኩኻ ነቲ ግዜ ከመይ ኢኻ ትገልፆ? ሕጂ ኣብ መንጎ ቪወርስ ምብዛሕን ኣብ መንጎ ኣርት ምስራሕ እንታይ ይፍለሊ እዩ? ሓቢቢ እዚ ኦዲየንስ ክፈልጦ ትደልዮ ነገር እንታይ እዩ? ንገረኒ እስከ። ሕጂ እንታይ ድዩ ይመስለካ? ሕጂ እቲ ዋላ እቲ ሰብ ንባዕሉ እቲ ዘለዎ ሃዋህውሲ እቲ ኣነ ዝነብራ እዩ ዝነብር ኩሉ ሰብ ምሻለካ። ሕጂ ኩሉ ሰብ እንድሕር ኣብ ጭንቀት ኣብ ስትረስ ገለ እንድሕር ዝነብር ኮይኑ ካብቲ ስትረስ ክወፅእ ይደሊ። በስ ኣብቲ ጓይላ ክይድ ሽዑ ኣብቲ ክስታይ ገለ ክይድ ኣብኡ ዝሰምዕ ገለ ሰብ እቲ ካልእ ገለ ይግድሶን እዩ ምሻሎ። ሕጂ ከምቲ ሰብ ምኸድኩ ነይረ ኣነ ባዕለይ ምሻሎ ክሰምዐለይ እቲ ሰብ እንታን ገለ ጓይላሲ እቲ ዝሰርሖ ዘለኹ እቲ ዜማታት ማለት እየ ነቲ ሰሪሐ ድቦም ዘለኹ ገለ መለሲ እስታዲ በዓል ቤት ሕጂ ናይ በዓል ቤት ሪኢኻ ኣለኻ ታንታን ንገጠሞ ግጥምታት ገለ ከምኡ ሰሪሕኻስ ጓይላ ሰሪሕኻ ገለ ሰሪሕኻ ገለስ ክስታይ ክትገብር ንስኻ ኢኻ ሰሪሕካ ኣላ እሱ። እዎ ዜማ ሰሪሕላ ታንታን ገይርላ። ግጥሚ። ሕጂ ከምኡ ጌርካ ክትሰርሕ ትኽእል ኢኻ ማለት እየ ተሪኢኻኒ። ግን ኣነ ዳሕኒ እዎ ነቲ ኣርት ኢኻ ማለት ንኣብነት ሕጂ ዝበዝሑ ስነ ጥበባውያን ዋላ እቶም ብስል ዝበሉ ብዙሓት ከማን ኩሉ እቲ ሕብረተሰብ ብኸምኡ እዩ ዝፈልጦ እቲ ደርፍታት ናትካ። ብፍላይ እዚ ዩቲዩብ ካብ ዝመፅእ ኣትሒዙ ኣብ ዩቲዩብ ካብቶም ቀዳሞት ትድርቢ ደርፊ እዩ ስንድወልና ገለ ግን ብኸምኡ እዩ ዝሪኦ። ግን ከምቲ ዘዕለልካዮ እዩ። እስኻ ግን ንሓንቲ ደርፊ ብምንታይ ኢኻ ትመዝና? ከም ሚዛን ከምዚ ክንደይ ዋጋ ከፊልካ ዝሓለፍካ ሰብ ክንደይ ዋጋ ዝኸፈሉ ዕድመ ንእስነቶም ዘወፈዩሉ ኣእምሮኦም ኩሉ ዘወፈዩ ሰባት ርኢኻ ስለ ዝመፅኻ ንደርፊ ብመንፅር ቪወር ድዩ ዝረኣይ ደርፊ ወይ ዜማ ግጥሚ ወይስ ብቕዓት ብምንታይ ኢኻ ትፈልዮ ወዲ ኢሳቕ? ኣነ ብብቕዓት እየ ዝሪኦ ደርፊ ብብቕዓት እየ ማሲ እቲ ዝረአ እኮ ሓንሳብ ተራእዩ እኮ ብድሕሪኡ ይመፅእ እዩ ምሻለካ ወዲ ኣሎ ኣብ ክልተ ኣብ ሰለስተ መዓልቲ ተነውሐ ፀንሐ ወርሒ ገለ እዩ ማለት ተረዲኻኒ። ሕጂ ኣነ ንጥበብ እየ ዝነብር። ሓደ ደራፋይ እንታይ ኢሉ መስለካ? ሓደ ደራፋይ ሲ፣ ኣነስ ናትካ ደርፊ ክሰርሕ ደሊ እየ ገለ መለ ገለ፣ ግን ቁም ነገር ኮይኑ ናትካ። ቁም ነገር በዚሑ። ቁም ነገር ኮይኑ ኢሉኒ። ቁም ነገር ኮይኑስ። እወ፣ ተረዲእካ። ሕጂስ ካብቲ ቁም ነገር ውፅእ ኢልካስ እስታይ ገለ ግበር ዓይነት ገለ ምሻ ኣሎ ገለ። እወ። እንድዒ ከምኡ እየ፣ ኢለ፣ ከምኡ እየ፣ እሲ። ሕጂ ንሓደ ዓርከይ ምስ ኣዕልኮ ሙዚቀኛስ ከምዚ ኢልና ሓደ ደራፋይስ ከመይ እንታይ ዳ ገለ ኢለስ፣ እሱ ጥራሕ ይኽእል ኢልኒ። ንስኻ ትኽእል፣ ንስኻ ግበር ገለ። ሕጂ ምሻ ኣሎ። ማለት ሲ ደረፍትና ኣለዉ፣ መዓት ደረፍቲ ኣለዉ፣ ገለ መለ ኣለዉ። መዓት ደረፍቲ ኣለዉ፣ ግን ጥበብ የለን። ሰብ ማለት ምሻ ኣለካ። ሕጂ እሱ እዩ እቲ እስከ ከም ምኩር ስነ ጥበበኛ፣ ከምቲ ዋጋ ንጥበብ ትኸፍለሉ፣ ከም ቅኑዕ ከዓ፣ ብቕንዕና ንቢዝነስ ስለ ዘይትሰርሕ፣ ኣበየናይ ደረጃ ኣሎ? ቅድሚ እዛ ኣበየናይ ደረጃ ኣሎ? ክንደይ ግጥምን ዜማን ሰሪሕካ ኣለኻ? ንሰብ ዝሃብካዮ ብሓፈሽኡ ኩሉ ብኢድካ ዘሎ እወ፣ ገለ? ብቁፅሪ እኳ ክስታይ ማለት ብዙሕ እዩ። ብግምት። ብግምት። እዋይ፣ 150 ገለ ክኸውን እዩ ዝሰራሕክዎ ኣሎ። ንሰብ ዝሃብካዮ ኣብ ኢድካ ዘሎ። ኣብ ኤርትራ ኣለዉ፣ ብዙሕ ዝተሰርሐ ገለ። ሕጂ ንምንታይ ከምኡ ሓቲተካ ዘለኹ፣ እቲ ቁፅሪ ሰብ ስለ ዝፈልጦ እቲ ስራሕካ፣ ዘይፈልጥዎ ክፈልጡ እዮም። ምስታ ኣርእስቲ ሒዝናያ ዝፀናሕና ናይ ቪወርስ ናይ ገለንሲ፣ ገምጋም ኢና ክንገብሮ ፀኒሕና፣ ምሽ? ከመይ ኣሎ ገለ። ሕጂ ሓደ ሓደ፣ ሕጂ ዝመፀ እዚ ናይ ዩቲዩብ እንዲ ማለት እዩ፣ ብዙሕ ነገር ተለዊጡ እዩ። ኣብቲ ኣርት ዘይኮነስ ኣብቲ ፎሎወርስ ንምርካብ ዝግበር እዩ። ከመይ ኣሎ እስከ ዜማታትና፣ ግጥምታትና፣ ናትና ብሓፈሽኡ ክንሪኦ ከለና ኣብ ከመይ ኩነታት ኣለና? እንታይ እዮም ይሓሚና ኣለዉ ብሰባት ገለ ድዮም? ገለ እንታይ ሓሶት ድዩ? ሓቂ ድዩ? ፕሮፓጋንዳ ድዩ? እንታይ እዩ? ማለትሲ ናይ ከምዚ ጽቡቕ ናትና ደኺሙ ገለ ኣነ ከምኡ እየ ዝብል፣ ተዝደክም ናይ ወዲ ኢሳቅ ከመይ ገይረ ኣነ ኢንጀክሽን ከመይ ኢኻ ንስኻ ትገልጾ ንዑ ነዚ ኣበሃህላ? ሕጂ እንታይ ድዩ ይመስለካ? ሕጂ ደይስራሕ ኣይኮንካ ስራሕ እዩ። እሺ፣ ኣሎ ሕጂ እቲ ዝስራሕ ዘሎ ግን ስለ ይረአ ዘሎ እዩ። ክንደይ ዝሰርሕ ዘሎ፣ ክንደይ ዝሰርሐ ስታይ ዝግበር ማለት እዩ። ሕጂ ደረፍቲ ሕጂ ዘለዉ ደረፍቲ ካብቲ ህዝቢ በዝሑ። ካብቲ ህዝቢ በዝሑ፣ እሶም በዝሑ ገለ ግን ናይ ክስታይ እዮም። ክፀልኡና ኮነ ክእሉ ሕጂ ክንዛረብ ኢና ግን ምሻለካ። ጀምዓን። እወ ግን ደራፋይ ክትብሎ እንድሕር ኮንካ ሲ ሓደ ሰብ ደራፋይ እንድሕር ክትብሎ ኮንካ ኣደራርፍኡ ከርእየካ ክኽእል ከሎ እዩ ምሻለካ። ክእለቱ፣ ስምዒታቱ፣ ብዛዕባ እንታይ ይደርፍ ኣሎ፣ ብዛዕባ እንታይ ይብል ኣሎ ገለ ከርእየካ ከሎ እዩ ሓደ ደራፋይ ገለ ትብሎ ተረዲኻ ንባላይ። ወላ ሓንቲ ኢኻ ደይትሰምዕ። እተን ደምፅወን ሲ ሰለስተ ቃታ እየን። በቃ ለለ በለ ገለ ዲዲምቢን ለለ ሰለስተ በቃ። ሕጂ ዓቕልኻ ይድፀበካ ምሻለካ። ካልኣይ እቲ ቁርፅ ቁርፅ ዜማታት ዝመፅእ ገለ መለ ገለ። ህውፅ ህውፅ ብለካ ሓንሳብ ምፅእ ኢሉ ገለ መለ ህውፅ ህውፅ ብለካ ገለ። ገይሩ ይጠፍእ ገለ። ስምዓዮ ናይ በዓል ቴድሮስ ኤርሚያስ ዝበሃል ኣሎ። እወ፣ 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 እወ። ዳስ ሓውያ። እወ፣ ዳስ ሓውያ፣ እወ። ክሊቡ፣ ኣደራርፍኡ፣ ሙዚቅኡ፣ ገሊኡ ናይ ባዕሉ ክስቶ ኣሎ፣ ሳሚ እዝራ፣ ዱባይ፣ እወ፣ ካብ ኡጋንዳ። ኡጋንዳ ዘለዉ። ፍልይ ዝበለ ሰርሑ እዮም እሶም፣ ገለ። ሕጂ እዞም ኣብ ውሽጢ ዓድና ዘለዉ። በዓል ቀልኣብካ ኣለዉ ንፉዓት፣ ገለ በዓል ቀልኣብካ ኣለዉ ንፉዓት፣ ብጣዕሚ ንፉዓት ገለ። በቃ እሶም ንሰምዖም ኣለና ሕጂ። እቶም ንሰምዖም ዘለና እሶም እዮም ምሻሎ። ሓባይብና ክትምለስ ኢና ናብ ዝኾነ ከይተብሉ፣ ወዲ ኢሳቅ ንእሽተይ ማይ ክነስትዮ ኢና፣ ከዕልለና እያ ሓድጎን እያ ሓይቢ። ጽቡቕ ኣለና ኣሎ፣ ናብ ዝኾነ ከይተብሉ። ዝፈላሊ የብልናን ብኹሉ፣ ሓድነትና ምስክር እዩ ባዕሉ። ሙሴን ሙሳን ኣሕዋትና ዋንዛናን እነብዕሎ ንዒድን ፋሲካ። ዝፈላሊ የብልናን ብኹሉ ሓድነት። ጥዑም ኣሎ ግዜኹም ግበሩ፣ ከይከደኩም ግዜ በልዎ እርሩ፣ ብኾለል ሓሊፉ ወረ ክትምርር፣ ንቋሕ ሰም ብለይቲ ብኾፍኩም ተሓድሩ። ግዜናስ ጥዑም ኣሎ። ከየሽካዕልላለይ እተን ዘይበጽሐን፣ በጃኻ፣ በጃኻ ኣፈን ኣይትኽፈትን። ሰሚዓ ዶ ዛደይ፣ ሰሚዓ ዶ? ነጊርኩማ ዶ ነደይ፣ ነጊርኩማ ዶ? እቲ ቅያ ዝደገሞ ነጊርኩማ ዶ ነደይ፣ ነጊርኩማ ዶ? ሰሚዓ ዶ ዛደይ? ኣብቲ ሽግር፣ ኣብቲ ኲናት፣ ኣብቲ ጸልመት፣ ኣብቲ ኸርተት፣ ኣብቲ ሽግር፣ ናብቲ ኸርተት፣ ብዘይክም ከፊሉ ህይወት። ሕጂ ኸኣ ቅያ ደጊሙ፣ ወሪቕዋ ሃገር ብደሙ፣ ሃገር ብደሙ። ሰሚዓ ዶ ዛደይ፣ ሰሚዓ ዶ? ነጊርኩማ ዶ ነደይ፣ ነጊርኩማ ዶ? እቲ ቅያ ዝደገሞ ነጊርኩማ ዶ ነደይ፣ ነጊርኩማ ዶ? ሰሚዓ ዶ ታዛደይ? ነጊሮማ እዮም። ወዲ ኢሳቅ ዓርከይ ሰሚዓቶ እያ ከማን ንሳ። እስከ ኣብ ገለ ስምዒት ዝእቱ ናትካ ኩርናዕ ኣመራርጻ። ሕጂ ሲ ብዙሕ ግዜ ናይ ስዉእ ይድረፍ እዩ። ኤኒወይ፣ በስት እየን ኩለን። ንስዉእ ዝተደርፋ ትጓሓፍ ደርፊ የለን። ሰሚዐ ኣይፈልጥን እየ። ናይ ብሓቂ፣ ካብ ሓቂ ናብ ሓቂ፣ ካብ ልቢ ስለ ዝኾነ። ካብ መን እዩ እቲ ኣብኡ ዘሎ እስከ ንገረኒ። ኣብ ውሽጢ ዘሎ እቲ ሰብሲ ገለ ኣሎ፣ ወዲ ኢሳቅ። እንታይ እዩ ንዓኻ እሱ? እንታይ ከ ዓርክኻ ድዩ መተዓቢት? እንታይ እስከ ንገረና እዩ። እዋይ። ንዓይ ምልኣት ኣነ ክህልወኒ፣ እሱ እዩ ጎዲሉ ዝጎደለ ገለ እዩ። ንዓይ ሰብ ይደለኒ ምሻለካ። ሕጂ ኩሉ ከምዚ ስዉእ ኢልካ ክስታይ ትገብሮኒ ኢኻ ምሻሎ። ኣነ ሕጂ ከምኡ ኢለ ክድምድሞ ይደልየኒ ናይ ስዉእ ነገር ምሻሎ። ስዉእ እዩ፣ ስዉእ እዩ በቃ ገለ ኢልካ ዝድምደም ነገር ኣይኮነን ንዓይ ማለት እዩ። ኣብ ልበይ ብዙሕ ነገር እዩ ዘለኒ ገለ። ሕጂ ኣይተሰውአን ንገርዋ ነደይ፣ ከምዚ ኢልኩም ኣይተሰውአን በልዋ ነደይ። እሞ እሱ እኮ እየ ኣብ ልብኻ ኣሎ ኢለካ ኮሊፈካ ማለት እዩ። ኣነ ሕጂ ሲ ሓደ ዝፈልጦ ሰብ ዘይሞተ ዘይተሰውአ ኢኻ ትብሎ፣ ምሽ ሓቀይ? ጅግና ክዝክር ጸኒሐ፣ ብዙሓት ጀጋኑ እያ ኣፍርያ ኤርትራ፣ ብዙሓት እዮም። ስለዚ ሲ ከምኡ መን ስኢልካ ኢኻ ጌርካዮ እስኻ? ኣብቲ ኣሃዱ ምሳኻ ኣብቲ ወራራት ዝነበረ ድዩ? ከመይ ከመይ ኢኻ ሰሪሕካዮ ቆልኻ? ዋላ እቶም ዘይፈልጦም እየ ዝፈልጦም። ዋላ እቶም ዘይፈልጦም፣ እቶም ተሰውኡ ዘይፈልጦም፣ ዋላ ንዖም እየ ዝፈልጦም። ኣነ ብመንፈስ ፈልጦም እየ፣ ምስኦም እራኸብ እየ ብመንፈስ ብሻለ ኣብቲ ህይወተይስ ኩሎም ኣለዉ ማለት እዩ። እስኪ ከመይ ኢኻ ትገልጾ ንስዉእ ኣብኡ ከለኻ እስኻ? ንስዉእ ከመይ ኢኻ ገሊጽካዮ እኒኻ ኣብዚ፣ ግን ከመይ እዩ ስዉእ? እንታይ ማለት እዩ ስዉእ? እንታይ ማለት እዩ ስዉእ? ዴፊኒሽን ናቱ እንታይ እዩ ንዓኻ ንወዲ ኢሳቅ? እዋ ስዉእ ማለት ኣነ ማለት እዩ ብሻለካ ከምዚ ያሲ ይብለካ ኣለኹ። ዋላ ስንኩላን ኣለዉ ንባዕሎም። ሕጂ ኢዱ ተቆረጸ ትርኢ፣ ዓይኑ ዝዓወረ ትርኢ፣ ገለ ትርኢ ምሽ? ኣነ ግን ይርኢ፣ ኩሉ ነፍሲ እዩ ዘለዎ፣ ገለ ነገር ዘለዎ፣ ኩሉ ነገር እዩ ዘለዎ። ኣነ ክመልእ እዩ ጎዲሉ እሱ ንዓይ ብሻሎ። ዕለታዊ ክስታዮም ንዓይ እሶም ከምዚ፣ ኣነሲ በቃ ናቶም ህይወት እዩ ብሓፂሩ። ህላዌኻስ ብኦም እዩ ዝግለጽ። ንሶም ተዘይወድቁ እስኻ ኣይምሃለኹን። ንኸምኡ ኢለ ከምፅኦ እዩ። ኣነ ትርኪ ምርኪ ኣይፈቱን እየ፣ ግን ሓደ ሓደ ግዜ ሓቂ ዝመስል ገለ ኣሎ ምሽ? ዘበነ ቴክኖሎጂ ስለ ዝኾነ ስቕ ኢሉ ዘርከበኒ እዩ። ኣነ ዘምልስ እየ ዝብሎ። ተምላስ ርስሓት እዩ በሊዕኻ። እዚ ሕጂ መፂኡ ዘሎ ሶሻል ሜድያ ሻምባን እዩ ምሽ ኣለካ ኣለዉ ብዙሓት። ክንዲ ኣኽላ ገለ ዝበሃል ኣሎ። እቲ ሰብ ትሓዝን ዶ ብዛዕባ ስዉእ? ኣልዒሎም ክዛረቡ ስቕ ኢሉ እዩ። ሰሚዕካ ትፈልጥ ዶ? እወ፣ ይስምዓካ እዩ፣ ብጣዕሚ ይስምዓካ። ምሻሎ ከመይ ይስምዓካ መስለካ? ያ። ራሲ ክዛረበሉ ከቢድ እዩ፣ ግን ኣተሓሳስባ ያ። ናይ ኩሉ ማዕረ ኣይኮነን። ገለ በተሓሳስብኡ ንሰብ ትቕበሎ ወይ ትሰምዖ ጥራሕ፣ እቲ ዘይኮይኑ ምሻሎ ያ፣ ድኻም ዝፈጥሮ። ኣብ ልብኻ ግን ቃንዛ ኣለዎ፣ ገለ ኣለዎ። ቀሊል ኣይኮነን። ያው ቀሊል ኣይኮነን፣ ከቢድ ካብ እዩ ምሻለካ። ስቕ ኢሉ ረኣዮ እንዶ። ንስኻ እኳ ኢኻ ሕጂ ንኣብነት ረኣዮ ግጥሚ ዜማ ትሰርሕ፣ ኢድ ኣለካ፣ እግሪ ኣለካ፣ ረኣዮ እዚ ኩሉ ግጅፊ ገለ ትስዋእ። ነዚ ኩሉ ተጥፍኦ ንመን ኢልካ? ነቲ ህዝቢ፣ ነቲ ሃገር ማለት እዩ። ሶ ንሓደ ጊፍት ከማን ትጉሕፎ ዲኻ? ጊፍት ናይቲ ሃገር እዩ፣ ምሽ? ኣይትጉሕፎን ኢኻ፣ ኖ? ኣንሚ ትርኪ ምርኪ እዮም፣ ሻምባ ንምሻ ከምኡ እየ ዝገልጾ። ንኺድ ናብ ምንታይ ከኣቱ፣ ንጆን ከመይ ኢኻ ምስ ጆን? በጃ ኣስመራ ንዑ ይብከያ። እዚኣ ንዑ ይብከያ። ከመይ ኢኻ ምስ ጆን? እስከ ቁሩብ ፍቑስ ክብለልና። ምስ ጆን ብጣዕሚ ኣዕሩኽ ኢና፣ ከምዚ ኣሕዋት። ኣዚና ንፋቶ ኣሕዋት ገለ ኢና ምስ ጆን። ስደት ናብ ሱዳን፣ ኣብ ሱዳን ገለ ብሓንሳብ ኢና ኣሕሊፍናዮ ኩሉ። ዘለና እናተባቓቐልና ገለ ማለት እዩ። እቲ ፍቕሪ ገለ ኣሎ፣ ገለ ኣሎ። ሕጂ ኣጋጣሚ ናይ ስውኣት ኣብኡ ናይ ሱዳን ኣነ ግዜ ነይረ ብቴሌፎን ደዊሉለይ ማለት ናይ ስውኣት ኣሎ ኣብዚ እሞ ክቐርብ ደልየ ገለ ምስ በለኒስ፣ እዋእ። ሕጂ ከቢድ እዩ እቲ ሓሳብ፣ ምሻል ናይ ስውኣት ክብለካ ኩሉ ሰብ ገለ ነገር ክብደት ኣለዎ ገለ። ሕጂ ስውኣት ብምንታይ ክገልጾ ትኽእል ንስውእ? ወላ ሓንቲ ክትገልጾ ትኽእል ኢኻ ግን፣ እቲ ብሻ ካብ መሬት ዝፈሓር ዘሎ ሲ ደሞም እዩ። እሱ እቲ ወርቂ ዝኸውን ዘሎስ ደሞም እዩ። ነጊርኩማ ዲኹም ካልኣይ ግዜ ቅያ ክንገብር ከም ዘለዎ ነደይስ ነጊርኩማ ዲኹም? እቲ ምሃብ ዘይምሃብ እቲ ብሻ እቲ ወርቂ ነቲ ህዝቢ ምሃብ ዘይምሃብን ያ፣ እሱ ካልእ። ካልእ ሕቶ እዩ። ግን እቲ ብሻ ግን እሱ እዩ ማለት እዩ። እቲ ብሻ ተባሂሉ ዘሎ ሲ እቲ ስውእ እዩ ካልኣይ ግዜ ዝመፅእ ዘሎ ፈልፊሉ ወርቂ ኮይኑ ዝመፅእ ዘሎ ገለ ገለ። ብኡ ተተኪኡ እሱ እዩ። እሱ እዩ ዝመፅእ። ተደይስዋእ ነይሩስ ንኣብነት እቶም ገዛእቲ ሓይሊ ምወሰድዎ ወይ ካልኦት ሃገራት ምበልዑ። ዋላ እቲ ደሙ ከማን እሱ እዩ፣ እቲ ደሙ ህዝቢ ብሻ ረኺቡሉ ድዩ ዓሳ በሊዑ ድዩ እሱ ካልእ ትንተና እዩ። ግን እቲ ስዉእ ስጋዕ እቲ ዝነበሮ ሲ ናቱ እጃም ደሙ እዩ እሱ፣ እቲ ናቱ እዩ፣ እቲ ህይወት እዩ። ሕጂ ንገርዋ ከም ዘይተስውአ ደይ እዚ እሱ እዩ በልዋ፣ እቲ ወርቂ ምፂኹምስ እሱ እዩ በልዋ፣ እዚ ደሙ እዩ በልዋ። ተረዲእኒ። ንጆን ኣየርፎርስ ብፍሉይ ተድንቖ ኮይኑ እዩ ዝስምዐኒ ኣነ። ስቕ ኢለ ባዕለይ ክሓስቦ ከለኹ። ጽቡቕ ኢኻ ትቦ። ነነ ከምኡ ንዝኾነ ሰብ እዩ እሱ እዚ እቲ ጽቡቕ ስራሕ ክኸውን ምእንታን ገለ። ንፉዕ እዩ ግን። ኣደራርፍኡ ንፉዕ እዩ፣ ክስታይ ንፉዕ እዩ። ምስቲ ዕርክነትኩም ገለ ምስቲ ኩሉ ኣብ ካርቱም ዘሎ ነዘን ክልተ ደርፊ ጽቡቓት ስለ ዝሃብካዮ እንታይ ትብሎ ተዛረቡ። ንጆን ማለት ካብ ዘክርናዮ ደሓር ከይንምለስ ኢለ። እወ፣ ጆን ዓርከይ ከምዚ የዕሩኽ ኢና ምስኡ፣ ከምዚ ኣሕዋት ገለ። ክቕጽል ከኣ ክንፍዕ ከኣ ደሊ ምሽ ኣለካ። ካብቲ ንብሎ ዘለና፣ ካብቲ ደረፍቲ እምበር ጥበብ የለን ንብሎ ዘለና ሲ፣ ካብኡ ከዓ ክወፅእ፣ ካብኡ ወፂኡ እቲ ጥበብ ክመፅእ፣ በርቲዑ ክሰርሕ፣ ፍሉይ ነገር ከምፅእ ገለ ይላበዎ ማለት እዩ። ከማን ብጣዕሚ ካብቶም ብቕዓት ዘለዎም ኣብ ሱዳን ኮይኑ ዝተባተብ እዩ። ኣነ ኣድናቒኡ እየ። ንምንታይ? ብጣዕሚ፣ ብጣዕሚ። ስቕ ኢሉ ከማን ኣይምፅን እዩ። ኩለን እተን ዘምፀን ብምሉአን ሲ ጥዑማት እየን። ፍሉይ እዛ ብቐዳማይ ዝደረፋ ክትጥዕም፣ እታ ናይ ጋዕዳ ምሻል። እወ፣ እወ። ጉዳም ዳም ገለ ትብል። ዋዕ፣ ብጣዕሚ ንፉዕ እዩ። ብጣዕሚ ንፉዕ እዩ። ኣድንቑ እየ ኣነ ከለኹ። ፈታዊኻ እየ ሓቢቢ። ብጣዕሚ እየ ዘድንቐካ። ካርቱም ኣለኻ። ሓንቲ ፔፕሲ። ፔፕሲ ስጋዕ ኣነ ዝኸፍሎ። እስከ ንኺድ፣ ናብ ምንታይ ክንከይድ ኢና ዝዓርከይ? ብድሕሪ ዘን ኩለን ዘን ክነዕለለን ዝጸናሕና፣ ኣነ ዘይጠቐስክወን ደርፍታት ግን ጽቡቓት ኣለዋ። እስከ ባዕልኻ ጠቐሰለይ። ኣየኖት ኣየኖት ኢኻ ሰሪሕኻ? ንመን ኢኻ ሂብካ? ናይ ባጀት ኣሎ ሕጂ። ኣየነይቲ እያ? ናይ እስከ ብኽራር እንድያ ሞትካ። ይዘካ እንዲ ጠባይካ ሕጂ ዳ። ዝክረኒ? ኣንተ ወይ እንደ ተደርብሸ ነይረ። ኖ፣ ኖ፣ ይመጸካ እዩ እሱ። ክተምጽኦ ኢኻ ኣየነይቲ ናይ ባጀት፣ ደሓር ክነእትዎ ኢና፣ ጸገም የለን። ፍቕርኽስ ፈሊጠዮ ብኹሉ ወገኑ፣ ፍቕርኺ ንልበይ ክትቀትሊ ዝፋኑ፣ ናይ ተምሳል ሰሓኪ ትሕኑ ምስጢሩ ኣታሊሉን ንዓይ ሓቅኺ ቀቢሩ ጠባይኪ ሸፊኑ። ገለ ትብል ደርፊ። ብጣዕሚ ጽብቕቲ። ኩሉ ከምቲ ዘዕለልና እዩ። እስኻ ሰለስተ ነገር ኢኻ ጊፍትድ። ዜማ ኣሎ፣ እቲ ግጥሚ ኣሎ፣ እቲ ናይ ቃላት ሃፍቲ ኣሎ። ተደመሮ ከዓ እዚ ጎረሮኻ ማለት እዩ። እንታይ ክነዕልል ከም ዝዳበልና ኩሉ ክንበጽሖ ክንደክም ኢና፣ እቲ ሰብ እውን ስለ ዝፈልጦ። ነናእሽቱ ኣነ ተረኺበ ንወዲ ኢሳቅ ክሓቶ ዝብል ሕቶታት ኣለዋኒ። ቅድሚ እሱ እቲ ናይ ኣርት ወጻኢ ብጣዕሚ ኢኻ ኣብ ፌስቡክ ጽቡቕ ናይ ሰብ ትደሊ፣ ብጣዕሚ ሸር ትገብር ኢኻ ጽሑፋት ሓቢቢ። ጽቡቕ፣ እንደገና ከዓኒ ናይ ፍርሄ እግዚኣብሄር ዘለካ ሰብ ኢኻ። ብዙሕ ግዜ ናይ ቸርች ገለ መልታት ደቅኻ እውን ብኸምኡ ዓይነት ብቸርች ተኾስኪሶም ጸሎት ዝገብሩ ገለ እዮም። ከምኡ ይረኣየካ እዩ። ነጸብራቕ እቲ ንስኻ ኣብ ውሽጥኻ ዘሎ እዩ። ንባዕሉ እውን ኣብ ግጥምኻ ኣብ ዜማኻ ትረኽቦ ኢኻ ኩሉ። ዋላ እውን ኣብ ባህሪ ኣብ ጉዕዞኻ ከዓ ትሪኦ ኢኻ ንስኻ። ስለዚ ኣብ ፌስቡክ ብዙሕ ግዜ ይቕይሩ ሰብ ኢልካ ትሓስብ ትገብሮ ነገራት ኩሉ። ዲብ ልባ ለምበል ክርን ልታጌ ዶላ ዐደም ልትአመር ሐጹር እንደ ለትዓዴ ወዶል ግንሐት ልትፈሰር አስፋር በልሸም ለታቤ ዶለ ሰላም ልትበርበር ፍንጌ ከንፈር ወእዴ እግሉ እንደ ትዘከር ልባ ሰኔ ትፍዴ። እቲ ቃንዛ ትጽሕፎ ብኡ ገለ? እዋይ፣ እቲ ፌስቡክ ዝገብሮ ሕጂ ከምዚ ኩሉ ግዜ ሕጂ ናይ ባሕሪ ኣለዉ ዝገብሮ፣ ምሽ ናይ ባሕሪ ድሞቱ ገለ ገለ። ያ። ሃሌና ሐዘን ግዲ ውሒድዋ ዛመሬት ኦሆ ደምና ተቓዕዋ ቃዲሩ እምበር ዝኽራት ሓሪምዎ ጠሊ ናይ ሰብ ደም ኮይኑዎ ሓሪምዎ ተኽሊ እቲ ልቢ ልቢ ዝነበረ ቅልጽም ገይሩ ኣመናተረ ካብ ድንጋጸ ቅትለት እናፍቀረ ዓዱ ኮይኑ ኣብ ሞት እናሓደረ ክንዲ ሰባት ዝግዜ እንጸርጸረ ክንዲ ሰባት ዝግዜ እንጸርጸረ። ዝዓለም ገፋዕ ወኸንሳ ጠቢዓቶ ናብ ገረ ካብ ከርሳ። ህፃውንቲ ዘይብሎም ኣበሳ ናራሃዩ ዘይጠዓሙ ነብሳ። ነቢዑ ነቢዑ እምበር ግዜ ኣብ ክንዲ ትሬሳ ነቢዑ ነቢዑ እምበር ግዜ ስኢኑ መለሳ። ልቑሰይ ናተይ ደርፊ ኮነ እሱ። ኣብቲ በይነይ ኣብቲ ገዛ እንደ በይነይ ትነብር። የልቅስ እዩ፣ ከምዚ ይደርፍ ኣይኮንኩን። ሕጂ ኣብኡ ዝጽሕፎ፣ ኣብኡ ዝገብሮ ናይቶም ብባሕሪ ዝጠሓሉ ገለ መለ ኣሕዋትና። ኣሕዋትና ኩሎም ገለ የልቅስ እየ። ከምዚ ኣንቶይ ዝበልክዎ በጻሕቲ የብለይን ገለ መለ ዝበልክዎ። እሱ ደርፊ ይኮነን፣ ልቕሶ ገለ እዩ፣ ዝጽሕፎ ገለ መለ ግጥሚ ይኮነን። ቃንዛ ዝወለዶ ስራሕ እዩ። ኦኬ፣ ናብ ምንታይ ከዓ ካልእ ክኣቱ ዝደሊ ዘሎ ቀልጥፍ ቅልጥፍ ኢለ ሓተካ ስለ ዘለኹ። ይሓስብ ምሽ ኩሉ ሻዕ፣ ኣርባዕተ ጀነሬሽን እዩ ፈጢሩ ዘሎ። ማለት መዓት ጀነሬሽን ፈጢሩ ክኸውን ይኽእል፣ ግን ብብዝሒ ንጽውዖስ ካብ በዓል በረኸት መንግስተኣብ ድምጻዊ ማለት እዩ፣ ዑስማን ዓብድርሒም፣ የማነ ባርያም፣ ገለመለታት ገለ ኢልካ ሓደ ጀነሬሽን እዩ። ድሕሪ በዓል ፍሒራ ወትኹል ገለ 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 ዘለዉ ካልኣይ ጀነሬሽን እዩ። ሳልሳይ ጀነሬሽን ሽዑኡ ኣነ እስኻ ዘርከብና ኣሎ፣ በዓል ጣኒቆ በል ገለመለታት ምሽ ሓቂ? እዋ። ኣሎ። ራብዓይ ጀነሬሽን ከዓ በዓል ፍረ ሰላም ገለመለታት ገለ ዝርከብዎም። ሕጂ ከዓ ሓምሻይ ጀነሬሽን ተጀሚሩ ኣሎ ማለት እዩ። እስከ ካብዞም ሓሙሽቲኦም ጀነሬሽን እስከ ወዲ ኢሳቅስ ንመን ይፈትዎ ኢለ እየ ዝሓስብ። ከምዚ ከማን ብዙሕ ግዜ ሓቲተ ኣይፈልጥን እየ። እስከ ወዲ ኢሳቅስ ምስዚ ኩሉ ኣነ ዘይሰራሕክዋ ትብላ ደርፊ ተሕርቐካ ኣየነይቲ ደርፊ እያ? ትህልወካ ዶ? ወይ እዚኣስ ንዓይ እያ ነይራ፣ ኣነ ዝሓስባ እየ ገለ ትብላ ተቕንአካ ቅድሚያ። ሽዑ እቲኣ ሓንቲ መልሰለይ። እዋይ፣ ከምኡ ድብሎ ደርፊ እኳ ገለ ብዙሕ የብለይን፣ ግን ኣደራርፍኡ ገለ፣ እቲ ደምጽኦ ገለ መለ ናይ ቴድሮስ ኤርምያስ ገለ። ኣንታ ሰብ ወሓደ በብሓደ፣ ኣንታ ሰብ ወሓደ በብሓደ፣ ኣንታ ሰብ ወሓደ፣ ኣንታ ሰብ ወሓደ በብሓደ፣ ኣንታ ሰብ ወሓደ፣ ዝኣቱ እምበር ዝወፅእ ገለ ምሻ ኣለዎ፣ ደስ ዝብለኒ ገለ ኮፍ ኢለ ሰምዖ ገለ እቲ ዛይማ ገለ እያ። ዛይማ ናቱ። ናብቲ ኣበል ኪደሊ ሓደ ንመን ኢኻ ተድንቕ ካብቶም ሓሙሽተ ጀነሬሽን ኢልና ፈሊናዮም ዘለና? እዋይ፣ ኣነ ሙዚቃ እየ ዘድንቕ። ሙዚቃ እየ ዝፈቱ ኣነ። ደርፊ ገለ ሙዚቃ ገለ እየ ዝፈቱ ከምዚ። ግን ከምዚ ሰረት ገለ ምሻ ኣሎ ትሰምዖም ደርፍታት ገለ ኣለዉ፣ ገለ ገለ የማነ ባርያ ሰምዐ፣ ኣብራር ዑስማን ሰምዐ፣ ያሲን ሰምዐ፣ ኣብርሃም ኣፈወርቂ፣ ዮሃንስ ትካቦ ንባዕሉ። እሞ ሕጂ ንመን ኢኻ ትሰምዕ ብዙሕ ግዜ ካብቲ ናትካ ወጻኢ? ካብቲ ናትካ ወጻኢ። ንኣብርሃም ኣፈወርቂ ሰምዐ፣ ነዞም ዝብለካ ዘለኹ ሰምዐ። ንመን ኢኻ ተድንቕ እስኻ? ነዞም ዝብለካ ዘለኹ የድንቖም እየ። ንዕኦም ኢኻ ተድንቕ። የድንቖም እየ ማለት ኣብ ስራሕቶም። ንሽላን ከ ከመይ? እዚ እንዳ ሽላን ከ ሲኣና ንሰምዕ ኢና። ካልእ ኸዓ ንማቴ ሕጂ ምስ ኣተወ ገለ ምስ በልዐ ገለ እቲ ናፍቖት እምበር ወፂኡ ቀፃሊ ማቴ ሸር ትገብሮ ነርካ ኢኻ ብዙሕ ገለ። ንማቴ ኸዓ ካብ ሓዊ ገለ ኢኻ ተፍቅሮ። እዋይ፣ ማቴ ከምዚ ክስታይ ንዓይ ምሻልካ ከምዚ ካልኣይ ኣቦይ፣ ኣቦይ ኣሎ፣ ካልኣይ እሱ እዩ። ተረዲእኒ፣ ይዝክሮ እየ ኣነ ብዙሕ ግዜ። እዚ ብስቱድዮ ደረጃ ከ ገለ ተንቆ ሰብ ኮምፖዘር ገለ ማለት እዩ። ናይ ስቱድዮ ዓቐን ሪኻ ኮምፖዝ ዝገብር ገለ መን እዩ ዝርይሓካ ንዓኻ፣ መን እዩ ዝኸይፈካ፣ ምሳኻ ዝሰርሕ ገለ ምልጣት ገለ? ዮናስ ንባዕሉ፣ ዮናስ ተወልደ ኣብ ኣስመራ ከለና ብዙሕ ሰሪሕና ኢና ምስኡ ሙዚቃ ገለ። ብዙሕ ሰሪሕና ኢና ገለ። ኣዝየ የድንቖ እዩ ገለ ሙዚቃ። ብዙሓት የድንቕዎ እዮም። ከመይ ኢኻ ትገልጾ ንዮናስ ተወልደ? የድንቕዎ እዮም ብዙሓት። ብጣዕሚ ማሲ ዓርከይ ንዓይ ከምዚ የዕሩኽ ኢና። ክንሰርሕ ውዒልና ብሓንሳብ ኣብታ ኒው ፎርክ ትፈልጥ ኢኻ፣ ፋታ ንበልዕ ገለ። ሻሂ ብሓንሳብ ገለ፣ ፋታ እዩ። ባዕልኻ ሓተካ ኢለ፣ ያ ሓቢቢ። እንታይ ደልየ ካልእ? ያ ተረዲእኒ፣ ዮናስ ተወልደ ካብቶም ኣጋጣሚ ግን እዛ ንፈትዋ ነገር ክነግረካ እያ። እቲ ዝባን ፍቕሪ ትብል ደርፊ ኣላ። እቲ ዝባን ፍቕሪ ሲ ዳዊት ኪዳነ ዝበሃል ኣብ ኣሜሪካ ዝቕመጥ። ዳዊት ኪዳነ። እሱ እዩ ጀሚርዋ ነይሩ። ሃርሞኒ ገለ። እሱ እዩ ጀሚርዋ ነይሩ። ጽቡቕ ገይሩ ገይርዋ ነይሩ ከማን እሱ። ሕጂ ኣጋጣሚ ጊታር እትወለይ ኢለ እየ ሰዲደሉ ንኪዳነ ዓንዶም። ኪዳነ ዓንዶም ዝበሃል ጊታር ሙዚቀኛ፣ ኣዝዩ ንፉዕ ሙዚቀኛ። ሕጂ ኦኬ ገለ መለ ደንጒኒ ሰሙን ገይሩ ገለ ምሻ ኣለካ። ሽዑ ደሓን ደሓን ሕራይ ገለ ጥራሕ ብለኒ ከኣ እሱ። ወይ እሱ ጀሚርዋ ኣሎ ምስ ካልእ ሰብ ገለ ሳፕራይዝ ገይርና እዩ። ምስ ወሊድ ትበሃል ምሻ ኣሎ። ወሊድ እዎ። ብጣዕሚ ያ። ምስ ወሊድ ሲ። ኣዝየ ክሰርሕ እየ ዝደሊ ምስ ወሊድ ማለት እየ ምሻ ኣለካ ብዙሕ ነገር። ርእየካ ከማን ነይረ ሓደ መዓልቲ ብዙሕ ብዛዕባ ወሊድ ፖስት ጌርካ። ወሊድ ኤርትራውያን ዘይፈልጥዎ ግን ዓለም ካልእ ስቕ ኢላ ክትበልዑ ዘላ እያ ወሊድ። ኤርትራዊ ይፈልጦ ድዩ? ግን ዓለም በሊዓ ከምዚ ከም ተብሎ። ከመይ ኢኻ ትገልጾ ወሊድ? ወሊድ ማለት ሲ ምሻ ኣለካ ዓቢ ክኢላ እንዲ ግን ኖርማል እዩ ዘለካ ንዓኻ ምሻ ኣሎ። ትሑት ሰብ እዩ ገለ በቃ። ንዓኻ ድመስል ስራሕ እዩ ዝሰርሕ። ምስ ብዙሓት ምስ ዓለም ሙሉእ እዩ ዝሰርሕ። ፈልጦ እየ ጽቡቕ። ግን ምስ ናቶም ምስቲ ላህጃ ናቲ ናይቲ ዜማ ድኸይድ ገለ ምስኡ እዩ ዝሰርሕ። ገለ ክሰርሖ ከሎ ከዓ ምዕቡል ኣሰራርሓ ገይሩ እዩ ዝሰርሖ። ገለ ነዛ ዝባን ፍቕሪ ሲ ኣብዚ መፂኡ ኣብ ሆቴል ኮይኖም ጊታር ገለ ገይሮም ባዕሎም እዮም ወዲኦሞ። ኩሉ። በዚ ኣጋጣሚ ከየመስገንኩ ኾነ። እስከ በል ብምስጋና ጌርካ እስከ ዝባን ፍቕሪ ዝባን ዝባን ፍቕሪ ንወሊድ ንብኡ ከለኻ ዝባን ፍቕሪ። ከይነባላሽ ወልድ ኣብ ክራር እሱ ብክስታይ ብፅቡቅ ገይርዋ ሙዚቃ። ደሓን ክንኣቱ ኢና ንእሽተይ ካብ እሳ። ዝባን ፍቕሪ ናታ ዝባን ፍቕሪ፣ ዝባን ፍቕሪ ንወ ዝባን ፍቕሪ፣ ዝባን ፍቕሪ ናይ ተምጸለይ ዝኽሪ፣ ነቲ ጥዑም ምክባር ባህሪ። በጃኻ እባ ኣብ ሕልናኻ ይትውዓል፣ ኣብ ሎሚ ጽባሕ ከይዳል። ናናናናኖ። እቲ ምንታይ ሕልፍን ትርፍን ምቁር ንስነተይ፣ ፍቕርን ክብርን ናይ ሽዑ መዛነይ፣ ትርበብ ሓሳብ ዘይጸንሑኒ ፊተይ፣ ግደፈኒ ኣይትቐንዙ ውሽጠይ፣ ንዘይረኽቦም ኣይትቐንዙ ውሽጠይ። ሎሚ ደኣ ናበይ ኣሎ ጥዑም እንሀንዶ ገድድ፣ መኻን ልቢ ፍቕሪ ዶ ይወልድ? ሰሓቕ የለ ልክሲ ተኸርቲሙ፣ ንዓይ እምበር ንሓወይ ቅሂሙ። ኣይተልዕሎ ኣምጺኻ ንእስነት፣ ዘይድገም ጥዑም ሕብሪ ህይወት፣ ንእስነተይ ናይ ሓወልቲ ፍቕሪ፣ ዝባን ፍቕሪ ኣይተዘክር ዝኽሪ። ዝባን ፍቕሪ ከማን ንዓና ኣይተዘክረና ወዲ ኢሳቅ ከምዚታት። ናትካ ከምኡ እዩ፣ ነጊረካ እኮ እየ። ማለት ሓደ ናይ ትዝታ ማዕበል እዩ፣ ኖ? ሕጂ እዚ ዝባን ፍቕሪ ሲ ተንቲነ እየ እንዲ ኣነ ኩሉ እዚ ክትንትኖ ሕጂ ማለት ከየበላሽዎ። እንታይ ዝበሃል? ከየበላሽዎ ኢኻ ትኽእል ኢኻ ንስኻ? ኖ፣ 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 ሓቢቢ። ብዝኾነ ንወሊድ ጌርና፣ ብኡ ጌርና እዛ ዝባን ፍቕሪ ሰሪሕናያ። ናብ መወዳእታ ገጽና ኢና ሓቢቢ። ንምንታይ ናትካ ኣይውዳእ ጉዳይ ኣይኮነን። ብሓፈሽኡ ቅድም ቀዳድም፣ እንታይ ደስ ዝብለኒ፣ ክትነግሮም ኣለካ። ክንደይ ሻዕ ንኢንተርቪው ጸዊዐካ ንዓኻ? እዋይ፣ ብዙሕ ግዜ ኣነ ኸኣ ለሚነካ እንዲ ክንደይ ክእል ነጊረካ እኮ እየ። እዋ፣ ሕጂ ግን መጺኻ እቶም ተዓዘብትኻ ከምቲ ዝድለ ካብቲ ንላዕሊ ከማን ገሊጽካሎም ሓቢቢ። እስከ ሓንቲ ግና ሓንቲ እንታይ ኮይኑ፣ ዋላ እስኻ ተረዲእካ ክኸውን እዩ። እንታይ ኮይኑ እዩ ውልቃዊ ህይወት ንወዲ ኢሳቕ ዘይሓተቶ ከይብሉኒ? ወዲ ኢሳቕ ኩሉ ሲ ኣብ ሓቀኛ ዛንታ ዝተመርኮሰ እዩ ስራሓውቱ። ብሓፈሽኡ ነዚ ከመይ ትገልጾ? እዚ ኩነታት እዛ ሕቶ እዚኣ ብኸመይ ኢኻ ትገልጻ ሓቢቢ? ሕጂ እቶም ኩሎም ኣነ እዞም ደሪፈዮም ዘለኹ ምሉኦም ደርፍታት፣ ማለትሲ፣ እታ ትገጥመና ኣብዚ ዓደይስ፣ ንኹላና ሓንቲ እንድያ፣ ግን፣ ኩሉ ሰብ ኣብ ውሽጡ ክገብሮ ክኸውን ይኽእል፣ ገለ ገለ ኣነ ሕጂ ክዛረበሉ ይክእልን እየ፣ ግን ደሪፈ ኣለኹ። ኣብዚ ኩሉ ደርፈይ ናተይ፣ ምሳይ ዝኸዱ እዮም። ግን ክሰርሖም ከለኹ ከም ዝበልኩኻ ንኹሉ ዝኾነ እዩ። ንኹሉ ዝኸውን ገለ ዳሕራይ ከኣ እቶም ድሕረይ ዝመጹ፣ እሱ እዩ ምሻሎ ክሓልፍዎ ይደልን እየ እቲ ኣነ ዝሓለፍክዎ ገለ። እቲ ኣነ ዝረኣኽዎ ምረት፣ ኣነ ዝረኣኽዎ ከርተት፣ ገለስ ክሓልፍዎ ይደልን እየ ምሻለካ። ንዕኡ እንዳሓሰብኩ ገለ መሊአ ዝሰርሖ። ብምሉኡ ግን ናተይ፣ እዚ ናተይ ጉዳይ እዩ እሞ፣ ካባይ ተምሃሮ ዓይነት ገለ እዩ ዝደርፊ። እያ፣ ግን ናይ ኩሉ እዩ። ከምቲ ናይ ኩሉ ዝበልካዮ፣ ከምቲ ናይ ኩሉ። ካባኻ ክመጽእ ይኽእል እዩ። ደሓር በቲ ትሪኦ ዓሚቑካ፣ ነቲ ነፍሲ ወከፍ ኣብ ልቦም፣ ከምቲ ዓንተወይ ቪድዮ ዝሰደደልና ሓደ ሓውና፣ ካልኦት እውን ብቴሌፎን ዝረኸብኮም ኣሎ። ንባዕሉ እዚኣ ከመይ ሓቂ ድያ? ሓደ ጻዕዳ ጎረቤትካ ገለ ዝባን ፍቕሪ ሰሚዑ፣ ስፓኒሽ ከይኖ? ጻዕዳ ገለ የልቅስ ኢልካ፣ ከመይ እዩ ከምኡ ሰሚዐ፣ ከመይ እዩ ሰሓቢ? ብኡ ሰሚዑ እቲ ሜሎዲ ይበኽዮም፣ ማለት እዩ። ሰምዖ ክልተ እንድዮም ኣብኡ ኣለዉ ጎረቤት ናብቲ ዝነበርኩ ዓዲ ገለ። ዓርቢ ገለ ቀዳም ገለ ክሰትዩ ከለዉ ንዑ ወሊዖም እዮም ዝሰምዕዎ። ሕጂ እንታይ እዩ ድቦም ኣይፈልጥን እየ፣ እንታይ እዩ ስምዒት ኣለዎ ንዕኡ። ቀሊል ኣይኮነን፣ እቲ ናትካ ሰብ ቋንቋ ይተሓሓዝ ኣይፈልጥዎን እዩ። እዮም ገለ ማለት እየ። ምሻለካ ሕጂ? ቋንቋ ዘይኮነስ እቲ ሙዚቃ ማለት እዩ። እቲ ወይ ሜሎዲ ቋንቋ እዩ ማለት እዩ። ያ። ንዑ፣ ያ ሓቢቢ። እስከ መወዳእታ እንታይ ኢኻ ክትብሎም ትደሊ ነዞም ሕጂ ዋጋ ከይከፈሉ ዝና ክረኽቡ ዝደልዩ፣ ዋጋ ከይከፈሉ ንጥበብ ናብዝን ናብዝን ኢሎም እዝኑ ዝቋናጥጥዎ ዘለዉ፣ ምስቲ እስኻ ክሰምዖ ዝጸናሕኩ ናትካ፣ ምስኡ እንታይ ኢኻ ክትብሎም ትደሊ ሓቢቢ? ሕጂ እቲ ኣመጻጽኣ እንዲ ከምዚ ዝበልኩኻ ኣነ ብመን መጽየ በዓል ተኸስ ሰለሙን ገለ እየ መጽየ ሕጂ። እቲ ኣመጻጽኣ ካልእ እቲ ናተይ ማለት እዩ። ሕጂ በቲ ኣነ ዝመጸኽዎ፣ ከምኡ ክመጹ ተዝኽእሉ ነይሮም ጽቡቕ ማለትሲ ሓደ ነገር ምሓዙ፣ ባህሊ ምሓዙ፣ ክብሪ ምሓዙ፣ ፍቕሪ ምሓዙ፣ ኩሉ ነገር ጥበብ ምሓዙ ውሽጦም ገለ መለ ብዙሕ ነገር ምኾን ማለት እዩ። ሕጂ ግን ምጽእ ኢልካ ከም እንዳ መርዓ ምጽእ ኢልካ እዩ ኮይኑ ስቱድዮ። እንዳ መርዓ ትጸንሕ፣ ኣብ ስቱድዮ ትኣቱ። ትኣቱ፣ ያ። ሕጂ ክትደርፍ ከለኻ ከማን ኮ፣ ማለትሲ ሓይልኻ ምሉእ ክኸውን ክኽእል ኣለዎ። ድኻም ደይብሉ፣ ብዙሕ ትንፋስ ደይብሉ ክትደርፍ ክትክእል ኣለካ። ገለ ጥንቃቐ ዘድልዮ እዩ። ገለ ምሻል ሕጂ መመጺኻ ምምላእ ኮይኑ በቲ ኮምፒውተር ተሓጊዝካ፣ በቲ ናይ ክሳይ ተሓጊዝካ ገለ ደርፊ ገለ። ጻዕሪ ኢኻ ትብሎ። ጻዕሪ ማለትሲ ክጽዕሩ ኣለዎም ማለት። እቲ ተዓዛባይ ከ ኣእዛኑ እንታይ ክገብር ኣለዎ ኢልካ? የጋጊ እዩ ንሱ፣ ምሽ ሓቀይ? ምርኣይ። እወ፣ ሕጂ እንታይ ድዩ ከምዚ፣ እቲ ድምፂ ካልእ እዩ ዝሰምዐካ ሰብ ምሻለ ሕጂ። እቶም ጥበባውያን ሕጂ እኮ እቶም ዝብለካ ዘለኹ ጥበባውያን ዝበሃሉ ናይ ውሽጢ ዝበሃሉ የለውን እኮ ሕጂ። ኩሎም ኮፍ ኢሎም ተሓቢኦም በቃ ምሻለካ፣ በዚሕዎም። ብሓንቲ ኣጋጣሚ ንተኸስተ ሰለሙን ሓደ ጻዕዳ ኣለዎ፣ ዓርኩ ጻዕዳ ነይሩ፣ ስለዚ ኣብ ሓደ ባር ኣትዮም ክዘናግዑ ክልቲኦም። ኣትዮም ሲ በቃ ትጅምር ደርፊ ዲም ይስዕስዑ። በቃ ምሻለ ሓንቲ ነገር እቲ ጻዕዳ እንታይ ኢልዎ ንተኸስተ ሰለሙን ምስለካ? እዚ ደራፋይ ንፉዕ እዩ፣ እዚ ኣብ ዓድኹም ፍቱው እዩ። በቃ ናቱ ምውፃእ ኣብዮም ሕጅስ ሓደ መሲልዎ፣ እታ ጓይላስ ሓንቲ ኮይናሲ ንፉዕ እዩ እዚ ደራፋይ ፍቶ እዩ ማለት እዩ። እስካብ ሕጂ ይወፁ ንስዕስዑ ኣለዉ ገለ ዓይነት ገለ። ካብ ኣምፃእካ ሓቢቢ ኣስሒቓትኒ እዛ ዘረባ። ንተኸስተ ብጣዕሚ ኢኻ ትፈትዎ፣ ፅቡቕ ርክብን ዕርክነትን እዩ በቃ ዘለኩም። ንምንታይ ኢኻ ንተኸስተ ትፈትዎ? ክድውለለይ ከሎ ዝወደይ እንድየ ዝብሎ። ዝወደይ ዝብሎ ትብሎ ንስኻ። ተገምጢሉ እንዲ ግዜ ገለ ይብለኒ። ደሓን ከምኡ ይብለካ በል ገለ። ኣቦይ። ግን ኣብ ሙዚቃ ስራሓቱ እውን ተድንቆ ኢኻ፣ ንዕኡ ገለ ደስ ብለካ እዩ። ኣብቲ ፌስቡክ ርእየካ እዩ። ብጣዕሚ እንዲ ክሳይ እንዲ ማሲ ደርፍታቱ ትፈልጦ ኢኻ እስኻ። ኦኾ ናይ ቀደም ዓርከይ። ሓንቲ ሰሚዐልካ ግን በጃኻ፣ ምስለ ትፈትዎ ስቕ ኢልና ክነእትዎ ኣብዚ ጀምዓታ ብክራር ጌርካ ሓንቲ ኑራ ኑራ ድያ ገለ ክትደርፋ ሰሚዐካ ነይራ፣ ግን ካብ ናይ ተኸስተ ደስ ዝበለካ ሓቢቢ። ንመዘከርታ፣ ንኬፉ ምሽ? ንዕኡ ማለት እዩ። ክፍትና እየ ሓንቲ። ሓንቲ እዎ። እቶም ጥዑም ኢኻ፣ እስኻ ገለ ክፍትና እየ። ክትገብሮ ድዩ ክፍትና እየ እምበር፣ ሓንቲ ዝኾነ ደስ ዝበለትካ ካብ ናቱ ጽብቕቲ። እቲ በደለኛ መን እዩ ዝፈርዶ? ኣነ ድየ ንስኺ መልስ እንዶ? ኣይክረኣየክን እየ ካብ ሎሚ ንንዮ፣ ካብ ኮነ ድሌትኪ ተኸዊለ ከሕልፈኪ። ተተራኸብና ወዝብና መንገዲ። ተኸሲል ዓርከይ። ኣነስ ንዓኻ ውዝቢ ይረኽበካን እየ። ተኸሲል ዓርከይ። ደዊለ ቴሌፎን ክመጸካ እየ፣ ወዲ ይስሐቅ ዓርከይ። ንኹሉ ኢኻ ተምጾ። ናብ መወዳእታና ክንከይድ፣ ገጣማይ ዘያማይ ንመን ኢኻ ናይ ዓድና ተድንቕ ሓቢቢ? ክፈልጥ ስለ ዝደለኹ፣ ዕምቆት ስለ ዘለካ እየ። መን እዩ ንፉዕ ካባኻ ወጻኢ ማለት? እወ፣ ሕጂ ኣነ ብዙሕ ኣብ ዜማ እንድየ ከምዚ ዝበልኩኻ። ዳርጋ ዝበዝሐ ዜማታት ዝሰምዖ ዝነበርኩ ሽዑ ኣብቲ ግዜ ዝነበረ ናይ ሙኽታር እዩ። ሙኽታር ሳልሕ። ናይ ሙኽታር ሰምዖ ነይረ ሽዑ እቲ ዜማታት። ብጣዕሚ እዩ ከዓ ደስ ዝብለኒ እቲ ዜማታቱ። ኣካይዱ ዋላ ሓደ መዓልቲ ድምፂ ሰሚዐ ነይረ፣ እዛ ሰጉም ሰጉም ትብል ናይ ቴዲ ቴድሮስ። ድሃቦ ገለ። ብድምፂ ሰሚዐ ነይረ፣ ገርመካ፣ ንዕኡ ከፅንዓ ድሃባ ገለ። ዝሃባ ድምፁ ክጥዕም ገለ፣ ኣደራርፍኡ ኣካይድኡ ገለ በለ። ገለ መልታቱ። ግን ኣይንፋለጥ ናብ ስጋ ግን ተድንቆ። ኣዝየ ክሰምዖ ነይረ እየ። ገጣማይ ከ? ኣብቲ ማዕረባት ዝብለካ ነበርኩስ ንዕኡ ይሰምዕ ነይረ እየ። ስምዕ ተረዲእኒ። ገጣማይ ንመን ኢኻ ተድንቆ? እዋ፣ ገጣማይ ኣቢብ ኣድንቆ እየ ገለ። ኣቢብ ኣድንቆ እየ፣ ግራይ ገለ ኣለዉ ንፉዓት። ጽቡቕ። ወዲ ትካቦ ግን ኣዝየ የድንቆ ማለት እዩ፣ ብግጥሚ ብዜማ ገለ ማለት እዩ። ኣዝየ፣ ኣዝየ ማለት እዩ። ኣልሙሂም ሓቢቢ እንታይ ክብለካ ደልየ፣ ካብዚ ንላዕሊ ክነዕልል ኢና። ካልእ መዓልቲ እዚ ፕሮስማሜንቶ እዩ፣ ምሽ? ኣይክእልን እየ ኢልካ ኣግዲዕካ መቸም፣ ኾነ ኣይከኣልኩን ግን ዘራርባ ባዕሎም ክምስክሩልካ እዮም። እንታይ ኢልካ ክትዕለኒ ውዒልካ? ብጣዕሚ መሲጥካኒ ሓቢቢ ንዓይ፣ ርሑቕ ቦታ ስለ ዝመጻኻ ብልቢ እየ ዘመስግነካ ሓቢቢ። ክትብሎ ትደሊ ኣብ መወዳእታ እንታይ ኣሎ? ኣብዛ ናትካ ካሜራ እስከ ዝን ዝን በል። ኣነ ሕጂ እንታይ ክብል ደልየ ምስለካ? ማለት ንሕና ክንዓቢ ከለና ጫወይ ከምዚ ብስድራኻ ጥራሕ ኣይኮንካን ትዓቢ ኣብ ኤርትራ። ጎረባብትኻ ገንሑኻ፣ ዘይፈልጠካ ሰብ ብገለ መፂኡ ገንሐካ፣ ግደፍ ገለ ይብለካ። ከምኡ ዓይነት ባህሊ ገለ ኢና ምሻለካ ገለ። ሕጂ ኣብዚ ዓዲ ክርኢ ከለኹ ኣብዚኣ ዶ ሻሂ ንስተ ገለ ምሽ ትብል፣ ኣብዚ ደኣ ናይ ሕማመይ እንድዮም ዘለዉ። ኣብዚ ደኣ ናይ ሕማመይ እንድዮም። ሕጂ ገገዲፎም ይኸይድ ተዓቢ። ተረዲኻ ኣለኻ በሃላይ? ገገዲፎም ይኸይድ ገለ ገለ። ሕጂ ዳርጋ ዝበዝሑ ስደት ኣይኮነን። ንዖምስ ንዓና ከማን ምሻለካ ዋላ እቲ ክትሒ ዝረኣና ገለ ማለት ገለ ብዙሕ ነገር ዝረኣና ገለ ከቢድ እዩ ንዕኦም። ሕጂ ኣለዉ ዳርጋ ዝበዝሑ ገለ መለ ናብ መስተ ናብ ሓሽሽን ገለ ዝኸዱ ኣለዉ፣ ናብ ገለ ዝኸዱ ኣለዉ፣ ናብ ገለ ዝኸዱ ኣለዉ፣ ብዙሕ ነገር ዝኸዱ ኣለዉ ምሻለ። ሕጂ እቲ ሰብ እቲ ዝነበረ ድዩ እቲ ዕብይ ዝበለ ድዩ ከምቲ ባህሉ ክገንሖም ምሻለ ገኒሑ ናብቲ ክንዕቆምስ የብሉን ኣባሃላይ ተረዲኻ ነበር። ክሪኦም ኣለዎ። እዎ ክሪኦም ኣለዎ። ናይ ሕማመይ እንዲ ዝሳይ እንዲ ገለ እዚ ምፍላይ ገለ መለስ ክደስ ምሻለካ። እዎ ክሪኦም ክኽእል ኣለዎ። እሱ ለበዋ እዩ። ቴንክ ዩ ሓቢቢ። ማለት ካብ ልቢ የመስግነካ ንዕኦም ዘኪርካ ምሻሎ። እቲ ሕብረተሰብ ኣብዚ ዓዲ ኣይኮነን ነዞም መንእሰያት ንኣሽቱ ገለሲ ንኩሉ ምድግጋፍ የድልዮ እዩ። ማለት ብዙሕ ፀገም እዩ ዘሎ። ነብሲ ወከፍ ሰብ ገዛ ተዓፅዩ ገሊኦም ኤርትራውያን ብዙሕ ከይፈለጥካዮም ሞቱ እዮም ተጨኻኺኖም እንትኮ ግን ኩሉ ክረአ ኣለዎ ብሓፈሽኡ እዚ ግዜያዊ። ብኣንፃሩ እውን ክንረብሐሉ ንኽእል ዓለም እኮ እዩ ሓቢቢ ተነፊዕና። ኣነን ወዲ ኢሳቕን ስኒ ካልእ ክንገብር ንኽእል ኢና ኣብዛ ዓዲ ማለት እዩ። ሰው ለበዋ ንኩሉ ሰብ ፅቡቅ እዩ ማለት እዩ። ሓባይብና ናብቲ ናይ መወዳእታ ገፅና ኢና። ኣብ መወዳእታ ወዲ ኢሳቕ ዓርከይ ኢልካዮ እንዲኻ፣ ንመን ኢኻ ተመስግን ኣብዚኣ ብለና ሓቢቢ። ሕጂ ኣነ ከምዚ ዝበልኩኻ ብዳጋ ዓርቢ ብኣርባዓ ኣስመራ ሓድሽ ዓዲ ገለ መለ ብኡ ዝመፀኹ ሰብ እየ ምሻሎ። ሽዑ ካብኡ ከዓ ኣገልግሎት ዝኸድኩሉ ከዓ ብዙሕ ሰብ ዝብለካ ዘለኹ ብምሉእ ብሄራት ዘለዎ ገለ ማለት እዩ። ኩሉ ነገራት ኣኻኺቡ ገለ እዞም ዝብለካ ሙዚቀኛ እዞም ዓበይቲ ገለ ሕጂ ነዚ ገለ ኢለ ከመስግን ንኩሎም እቶም ብቐረባ ዝፈልጡኒ ንዓይ ገለ ብዙሓት ክርስዕ እኽእል እየ ገለ ኣዝየ እየ ደመስግኖም እቶም ክስታይ ገለ። ብሓፈሽኡ ግን ህዝቢ ኤርትራ ማለት እዩ። ብሓፈሽኡ ህዝቢ ኤርትራ እየ ደመስግኖ። ብልቢ እየ ደመስግን ምሻለካ። እወ ሞራል ኣለዎም ኣብ ዩቱብ ድቡኻ ሞራል ኣብቲ ፌስቡክ ዝፅሕፉልካ ገለ ፅሕፈት ኣሎ። ገለ ምሻሎ ንመን ኢኻ እሞ ክትፈሊ ገለ ብዙሕ ነገር እዩ። ንኩሉ ሰብ ወዲ ኢሳቕ ዓርከይ ከም ዝበልኩኻ ናትካ ዕላል ዋሒዝ እዩ፣ መምህር እዩ፣ ጥበብ እዩ፣ ፍልስፍና እዩ፣ ራእይ እዩ። ንስኻ እውን ፍልስፍና ኢኻ፣ ራእይ ኢኻ፣ ጥበብ ኢኻ፣ ለባም ኢኻ፣ ካብ ኩሉ ቁኑዕ ኢኻ። ፈቃር ኣደይ ቀብራ ዘይጸንሐ ንኣሽቱና ገና ዘይንፈልጥ በኹሪ ገዛ ኣብ መሬት ዘዕለብጥ ብኣውያታ ዝመሬት ተንቀጥቅጥ ዋይ ሓፍተይ። ሓባይብና ከምዚ ክትርእይዎ ዝጸናሕኩም ምስ ወዲ ኢሳቕ ብዕላል ብዙሕ ጥበብ ብዙሕ ትምህርቲ ብዙሕ ፍልስፍና ከሲብና። ጠለብኩምን ዕድሜኩምን ኣኽቢሩ ስለ ዝመጸ ብልቢ የመስግኖ። ኣብዚኣ ሓንቲ ርእይቶ ክህበኩም ነቶም ሰዓብትን ተኸተልትን ናይ RTV እቶም ትደልይዎም ሰባት ከም ኪሮስ ኣስፋሃ፣ ዑስማን ዓብደራሒም፣ ኣብራር ዑስማን ገለገለ ኢልኩም ወዘተረፈ ትጠቕሱልና ዘለኹም ንሕና ንረኽቦም ኢና፣ ንዛረቦም ኢና። ፈቓደኛታት ምስ ኮኑ ልክዕ ከምዚ ናይ ወዲ ኢሳቕ ክብለኩም ጸኒሑ ድሕሪ ክንደይ መጺኡ ጠሊብኩሞ ግን ድሕሪ ክንደይ መጺኡ። ስለዚ ከከምቶም ጠለብኩሞ ከከምቲ ፍቓድ ናቶም ሒዝናልኩም ክንመጽእ ኢና ሓባይብና። ብዝኾነ ሰሙንኩም ከምቲ ልሙድ መዓር ሰናይ ክኾነልኩም እንዳተመነኹ ክሳብ ሽዑ ሰሰናይ ንዓኹም። ብሩኽ ምሸት።